ኣብ ዓለምና ዝሃብተመ ውልቀ ሰብ ዝኾነ ኤሎን ማስክ ኣብ ዝሓለፈ ቀረባ እዋን ምስቲ ቀንዲ መሓዝኡን ፖለቲካዊ መሻርክቱን ኮይኑ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ድሕሪ ምጉርፋጡ ንትራምፕ ከቢድ ክስታት ከቕርበሉ ተራእዩ ዝነበረ ኮይኑ ኣንጻሩ ድማ ጎስጓስ ጀሚሩ ነይሩ እዩ። ሕጂ ግን ኤሎን ማስክ ዝተጣዕሰ እንክመስል ብዛዕባ ዶናልድ ትራምፕ ገለ ዝዘርግሖ ጽሑፋት ከም ዘጣዕሶ ክገልጽ እንከሎ ኣብ ገለ ጽሑፋት ድማ ክኸዶ ዘይግብኦ ርሕቐት ከም ዝኸደ ገሊጹ እዩ ዘሎ። ከም ዝፍለጥ እዞም ክልተ ቢልዮነራት ማለት ዶናልድ ትራምፕን ኤሎን ማስክን ኣብቲ ባዕላቶም ዝውንንዎ ትሩዝ ሶሻልን ኤክስን ዝበሃል ማሕበራዊ መራኸቢታት ጸርፍን ነቐፌታን ክመላለሱ ጸኒሖም እዮም። ዶናልድ ትራምፕ ንኤሎን ማስክ ኣእምሮኡ ስሒቱ ኣሎ ብምባል ክገልጾ እንከሎ ኤሎን ማስክ ብወገኑ ኮንግረስ ንትራምፕ ካብ ስልጣኑ ከኣልዮ ከም ዝሰማማዕ ገሊጹ ነይሩ እዩ። ብጀካ እዚ እውን ንትራምፕ ምስ ሓደ ብገበን ጾታዊ ንግዲ ደቂ ኣንስትዮ ዝተኸሰሰ ውልቀ ሰብ ከተሓሕዞ ፈቲኑ እዩ። ሕጂ ግን ኤሎን ማስክ ተጣዒሱ እዩ ዘሎ። ጣዕስኡ ድማ ዕላዊ ገይሩ ዘሎ ኮይኑ ንትራምፕ ኣመልኪቱ ዝጸሓፎ ጽሑፋት ከኣ ከም ዘጣዕሶ ጽሒፉ እዩ ዝርከብ። ትራምፕ ንጣዕሳ ኤሎን ማስክ ተቐቢሉ ደጊሙ መሓዝኡ ክገብሮ ይኽእል ድዩ ኣይክእልን ብዝምልከት ክሳብ ሕጂ ዝፍለጥ እኳ እንተዘየለ ኣብቲ ንሓድሕዶም ዝጋራጨውሉ ዝነበሩ እዋን ዶናልድ ትራምፕ ምስ ኤሎን ማስክ ብዛዕባ ዘለዎ ርክብ ኣመልኪቱ ሕቶ ኣብ ዝቐረበሉ ርክቦም ከም ዝተበስከን ናብ ንቡር ክምለስ ዘለዎ ተኽእሎ ድማ ጸቢብ ከም ዝኾነን ካልእ ዓበይቲ ጉዳያት ከም ዘለውዎን ብምዝራብ ትራምፕ ንኤሎን ማስክ ዳርጋ ከም ዝተባተኾ ዘምስል መግለጺ ሂቡ ዝነበረ። ኤሎን ማስክ ኣብ ልዕሊ ትራምፕ ተሪር ዝኾነ መርገጺ ክሕዝ ድሕሪ ምጅማሩ ዘይከም ቀደሙ ብሃንደበት ተጣዒሰ ብምባል ጽሑፍ ምዝርግሑ ኣብቲ ዝተፈጥረ ግጭት ናይ ክልቲኦም ቢልዮነራት ትራምፕ ላዕለዋይ ኢድ ከም ዝሓዘ እዩ ብማዕከናት ዝግለጽ ዘሎ። ዶናልድ ትራምፕ ከም ፕሬዚደንት ኣሜሪካ መጠን ኣብ ልዕሊ ኤሎን ማስክ ጸቕጢ ከውርድ ዝኽእል ናይ ኮንትራት ምስራዝ ስጉምታት ክወስድ ከም ዝኽእል ይግለጽ እዩ። ትራምፕ እውን ምስ ኤሎን ማስክ ኣብ ቆይቋ ኣብ ዝኣተወሉ እዋን ነቲ ንብርክት ዝበላ ትካላቱ ተዋሂቡ ዘሎ ናይ ቢልዮናት ዶላራት ኮንትራት ክስርዞ ከም ዝኽእል ኣፈራሪሑ ነይሩ እዩ። ከም ዝፍለጥ ትካላት ኤሎን ማስክ ኣብ ዝሓለፈ ዓመታት ብውሕዱ 38 ቢልዮን ዶላር ዝግመት ኮንትራት እየን ካብ መንግስቲ ኣሜሪካ ዝተዋህበን። ትራምፕ ነቲ ውዕላት እንተሰሪዝዎ ድማ ንሱ እውን ንጠፈርተኛታት ብሮኬት ናብ ጠፈር ንምብጻሕ ምስ ትካል ጠፈር ኣሜሪካ ናሳ ዘለዎ ውዕል ክስሕቦ ክጅምር ምዃኑ ድማ ኣጠንቂቑ ነይሩ እዩ። ብርእይቶ ናይ ዶናልድ ትራምፕ ዝረሰነ ኤሎን ማስክ ድማ ዓቢ ቦምባ ክድርቢ እየ ኢሉ ብምግላጽ ትራምፕ ኣብ ፋይላት ናይቲ ኣብ 2019 ብጾታዊ ዓመጽ ትሕቲ ዕድመ ደቂ ኣንስትዮ ተኸሲሱ ኣብ ማእሰርቲ እንከሎ ዝሞተ ጀፍሪ ኤፕስቲን ተጠቒሱ ከም ዘሎ ጽሒፉ ነይሩ እዩ። እዚ ጽሑፍ ከኣ ንብዙሓት ደገፍቲ ትራምፕ ኣቖጢዑ ዝነበረ ኮይኑ ኤሎን ማስክ ግን ድሒሩ ነዚ ጽሑፍ ካብ ገጻቱ ደምሲስዎ እዩ። ሕጂ ድማ ብሓፈሻ በቲ ዝዘርግሖ ጽሑፋት ጣዕሳ ከም ዝስምዖ ብምግላጽ እዩ። ኣብ ገለ ነገራት ድማ ልዕሊ ዓቐን ከም ዝኸደ ብምግላጽ ጣዕስኡ ጽሒፉ ዘሎ። ካብ ዝሓለፈ ቀረባ እዋን ጀሚሩ ኢትዮጵያ ብመንገዲ ላዕለዎት ሰበ ስልጣና ብፍላይ ድማ ብመንገዲ መራሒ ኣብይ ኣሕመድ ጌራ ናይ ኣፍደገ ባሕሪ ዘለዋ ድሌት ብዝምልከት ብተደጋጋሚ መግለጺታት ክትህብ ጸንሐት ኮይና ኣብዚ ኢትዮጵያ ኣፍደገ ባሕሪ ንምርካብ እትገብሮ ዘላ ምንቅስቓሳትን ሓይሊ ባሕራ ንምህናጽ እትገብሮ ዘላ ጻዕርታት ድማ ሩስያ ዓብዪ ደገፍ ትገብረላ ከም ዘላ ተገሊጹ። ከም ዝፍለጥ ኣብ ዝሓለፈ ቀረባ መዓልታት ኢትዮጵያ ትሃንጾ ዘላ ማእከላይ ቤት ጽሕፈት ሓይሊ ባሕሪ እታ ሃገር ብዝምልከት ብናይ ሩስያ ስፑትኒክ ዝበሃል ማዕከን ዜና ብናይ ኣፍሪቃ ጨንፈሩ ሓበሬታ ወጺኡ ዝነበረ ኮይኑ ሕጂ ብሓደ ላንሴን ኢንስቲትዩት ዝበሃል ኣብ ዓለም ለኻዊ ናይ ጸጥታ ሓደጋታት ከምኡ ድማ ዴሞክራሲ መጽናዕትታት ዘካይድ ዘይመንግስታዊ ትካል ወጺኡ ኣብ ዘሎ ጸብጻብ ሩስያ ኢትዮጵያ ኣፍደገ ባሕሪ ንኽትውንን ከምኡ ድማ ሓይሊ ባሕራ ንኽትሃንጽ ደገፍ ትገብረላ ምህላዋ ተገሊጹ። ኣብቲ ወጺኡ ዘሎ ጸብጻብ ሩስያ ኣብ ቀይሕ ባሕሪ ዘለዋ ጽልዋ ንምዕባይ ትጽዕር ከም ዘላን ነዚ ጽልዋኣ ድማ ብመንገዲ ኣብቲ ዞባ ዘለዋ ሃገራት ክትተግብሮ ድሌት ዘለዋ ብምዃኑ ንኢትዮጵያ ኣፍደገ ባሕሪ ናይ ምውናን ድሌታታ ንኽማላእ ከምኡ ድማ ሓይሊ ባሕሪ ንኽትሃንጽ ትድግፋ ምህላዋ እዩ ተገሊጹ። እቲ ጸብጻብ ቀጺሉ ሩስያ ኣብ ቀርኒ ኣፍሪቃ ከምኡ ድማ ቀይሕ ባሕሪ ብፍላይ ድማ ኣብቲ ንቀይሕ ባሕሪ ምስ ህንዳዊ ውቅያኖስን ማእከላይ ባሕርን ዘራኽቦ ክልተ ጫፋት ጽልዋ ንኽህልዋ ትደሊ ብምዃና ንኢትዮጵያ ኣፍደገ ባሕሪ ኣብ ምርካብ ከምኡ ድማ ሓይሊ ባሕራ ኣብ ምህናጽ ብምሕጋዝ ኣብ ዝተናውሐ እዋን ኣብቲ ዞባ ወተሃደራዊ ናይ ሓይሊ ባሕሪ ጽልዋ ክህልዋ፣ ኣብ ቀይሕ ባሕሪ ህላውነታ ከተረጋግጽ፣ ከምኡ ድማ ንናይ ሃገራት ምዕራብን ቻይናን ጽልዋ ኣብ ምብራቕ ኣፍሪቃ ንምብዳህ ኣብቲ ዞባ ልኡም ሓይሊ ንምፍጣር ክሕግዛ ትደሊ ምዃና ተተንቲኑ። ገለ ካብቲ ሩስያ ነዚ ዕላምኣ ንምብጻሕ እትገብሮ ዘላ ምንቅስቓሳት ከኣ፣ ነቲ ኢትዮጵያ እትሃንጾ ዘላ ሓይሊ ባሕሪ ኣባላቱ ቴክኒካውን ወተሃደራውን ታዕሊም ምቕሳም ከም ዝኾነ፣ ድሕርቲ ናይ 2019 ምስ ኢትዮጵያ ዝፈረመቶ ናይ ወተሃደራዊ ምትሕብባር ስምምዕ ድማ ኣብ ሎጂስቲክ፣ ኣብ ምዕላም፣ ከምኡ ድማ ኣብ ናይ ምክልኻል ምምዕባል ደገፋት ትገብር ምህላዋ ተገሊጹ። እዚ ይኹን እምበር፣ ኢትዮጵያ ብመሬት ዝተኸበበትን ኣፍደገ ባሕርን ዘይብላ ብምዃኑ፣ ሩስያ ብኸመይ እያ ንኢትዮጵያ ሓይሊ ባሕሪ ብምህናጽ ክትረብሕ ንዝብል ሕቶ ኣብቲ ትንተና ተቐሚጡ ከም ዘሎ፣ ኢትዮጵያ ኣፍደገ ባሕሪ ንምውናን እትገብሮ ዘላ ጻዕሪ ክዕወት ምዃኑ እምነት ከም ዘለዋን፣ ብድሕሪ እዚ ኸኣ ሩስያ ብመንገዲ እቲ ኢትዮጵያ እትውንኖ ኣፍደገ ባሕሪ ጽልዋኣ ኣብ ቀይሕ ባሕሪ፣ ከምኡ ድማ ኪኖ ቀይሕ ባሕሪ ኣብ ህንዳዊ ውቅያኖስ ንምስፍሕፋሕ ድልየት ኣለዋ እዩ ኢሉ። ከም ዝፍለጥ፣ ሩስያ ናይቲ ፍሉጥ ስፑትኒክ ዝበሃል መንግስታዊ ማዕከን ዜና ናይ ኣፍሪቃ ጨንፈር ክትከፍት ምስ ወሰነት፣ ኣብ ኣዲስ ኣበባ ቤት ጽሕፈቱ ክትከፍት ዝወሰነት ኮይና፣ እቲ ኣብ ኣዲስ ኣበባ ዝርከብ ጨንፈር ናይ ስፑትኒክ ድማ ብተደጋጋሚ ንናይ ኢትዮጵያ ናይ ባሕሪ ባህግታት ዝድግፍ፣ ከምኡ ድማ ኢትዮጵያ ኣፍደገ ባሕሪ ንምርካብ እትገብሮ ዘላ ጎስጓሳት ክዝርግሕን ከቃልሕን ጸኒሑ እዩ። ሩስያ ኣብ ኣፍሪቃ ዘለዋ ጽልዋ ንምዕባይ ኣብ ዝተፈላለየ ክፋላት ኣፍሪቃ ህላወኣ ዘረጋግጽ ጻዕርታት እትገብር ዘላ ኮይና፣ ኣብ ገለ ክፋላት ብከም ቫግነርን ኣፍሪካን ኮርፕስን ዝተባህሉ ወተሃደራውያን ሓይልታት ንገለ ሃገራት ኣፍሪቃ ደገፋት ክትገብር እንከላ፣ ኣብ ምብራቕ ኣፍሪቃ ድማ ልኡም ዝኾነ ሓይሊ ንምጥራይ ምስተን ሃገራት ርክብ ክትገብር ጸኒሓ እያ። ሕጂ ኸኣ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ዘለዋ ጽልዋ ንምዕባይን ልክዕ ከም ቻይናን ኣሜሪካን ድማ ኣብ መስመር ቀይሕ ባሕሪ ህላወኣ ንምርግጋጽ ንናይ ኢትዮጵያ ድሌታት ባሕሪ ዝድግፍ ብዝመስል መልክዕ ንምህናጽ ሓይሊ ባሕሪ ኢትዮጵያ ብሎጂስቲክ ከምኡ ድማ ወተሃደራዊ ታዕሊምን ቴክኒካዊ ትምህርትን ትድግፍ እያ ዘላ። ከም ዝፍለጥ፣ ህንጻ ቀንዲ ቤት ጽሕፈት ሓይሊ ባሕሪ ኢትዮጵያ ንኽዛዘም ቁሩብ ተሪፍዎ ዘሎ ኮይኑ፣ ናይ ሩስያ ማዕከን ስፑትኒክ ብመንገዲ ናይ ኣፍሪቃ ጨንፈሩ ዜና ዘርጊሑሉ ነይሩ እዩ። ሩስያ ኣብ ቀይሕ ባሕሪ ጽልዋኣ ክተዕብን ወተሃደራዊ ህላወ ክህልዋን ካብ ነዊሕ እዋን ክትጽዕር ዝጸንሐት ኮይና፣ ምስ ሃገራት እቲ ዞባ ድማ ክትዘራረብ ጸኒሓ እያ። ይኹን እምበር፣ እታ እንኮ ንሩስያ ሓይሊ ባሕራ ኣብ መሬታ ወተሃደራዊ መዓስከር ንኽሃንጾ ዝተሰማምዐት ሃገር ሱዳን ዝነበረት ኮይና፣ ሱዳን ግን ናብ ውግእ ድሕሪ ምእታዋ፣ እቲ ስምምዕ ክሳብ ሕጂ ተግባራዊ ክኸውን ኣይከኣልን ኣሎ። በዚ ምኽንያት ከይኮነ ኣይተርፍን ድማ ሩስያ ኪኖ ሱዳን ብመንገዲ ኢትዮጵያ ኣብ ቀይሕ ባሕሪ ህላወኣ ንምርግጋጽ ንህንጸት ሓይሊ ባሕሪ ኢትዮጵያ ደገፍ እትገብር ዘላ። ሩስያ ንኢትዮጵያ ኣብ ቀርኒ ኣፍሪቃ ልዑል ጂኦፖለቲካዊ ጽልዋ ዘለዋ ቀንዲ መሻርኽቲ ገይራ ከም እትርእያ ኣብዚ ጸብጻብ ተቐሚጡ ዘሎ ኮይኑ፣ ምስ ምህላው ቤት ጽሕፈት ሕብረት ኣፍሪቃ ኣብታ ሃገር ከኣ ንኢትዮጵያ ኣብቲ ዞባ ልዕሊ ካልኦት መሻርኽታ ከም እትርእያ እውን ተገሊጹ እዩ ዝርከብ። ኢትዮጵያ ኣብዚ ዝሓለፈ ቀረባ ኣዋርሕ፣ ብፍላይ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሌታት ኣፍደገ ባሕሪ ሃገሩ ኣመልኪቱ ዕላዊ ካብ ዝገብር ንደሓር፣ ብርክት ዝበሉ ሰበ ስልጣን ናይታ ሃገር ኢትዮጵያ ኣፍደገ ባሕሪ ምውናና ኣይተርፋን እዩ፣ ኣገዳሲ እዩ ክብሉ መግለጺታት ክህቡ ጸኒሖም እዮም። ኣብይ ኣሕመድ እውን እንተኾነ ኢትዮጵያ ብሰላም እንተኾይኑ እንተዘይኮይኑ ድማ ብዝኾነ መንገዲ ኣፍደገ ባሕሪ እትውንነሉ መንገድታት ክስርሓሉ ምዃኑ ተዛሪቡ ይፈልጥ እዩ። እዚ ንጎረባብቲ ሃገራት ብፍላይ ንከም ኤርትራ፣ ጅቡትን ሶማልን ዘቖጥዐ መግለጺታት ንኢትዮጵያ ምስተን ሃገራት ኣብ ዲፕሎማስያዊ ምፍጣጥ የእትይወን ምህላው ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።